لايسنس غيركا زلو تي خطبت ختنغرو زخنا صنحكا مقد غيركا فارماسيست تخون تخيل اب امريكا زملكت يزخلو يونايتد ستيتس اوف امريكا مالتي كلايتخا خالد مقدون ناب فارميدي بالكون نزي بروسيجرز غديفكاس فارميدي تماهير كون فارماسيست تكون تخيلخا عنتو بي قرب تنكف ابيل كان يركا مثلا انت فارمدي مجمرتا فارمدي انت مالتيو منالبات عمقو زبلقو نسلمنتاي كتقصل عليك فارمدي لايسنسينغ غيركا كت فارماسيست كتكون تخيل تخونكا تي كتمارو زلكا نطبطات فارمدي نختمهار تاي نطبطات كتمار عليك requirement تعدل نختروح وخاني application process كاني معرخ عند يات كامدي قليلي ابلاي غيركا تناي تعدل تروح بوديها وي معرخ عند كبيديو اموداتاون ما تاساسيتا منالبات حتى يبز حكا لي حنت خفال نايتا متان كتامرري لا اكبر كذا لو تنحتات دغنا نوحات نايتي بروجرام كان كندي يخول لذي ازيا منالبات دراسه كان ترليو كذا كركاي ماشي صقم صقش عاوي وحجب تا لايسنس تبلكو انا ولا فلتكو انا لكو بتقرينيا انتاينا غنبلا I think driver's license ناي مزوار تاي لايسنس يعني ولا انت لايسنس تبعها ها فقط بقى فقط يا مالك حجي برافو حجي كم زا قد ما بيلا زبلكو نقرا ما قد يزحلف كواتا اذا كله ناي اذا فورين فارماسيس كوين كاماتيخا ناب ناي يو اس كونفرت تقبرون دحر كم زبلكو دحر بزح تشالنج سلازلو دحر قرب كنوحنيو إلغا ماتيخاون ازي فارمدي ونا اخلو نا بيت تمرتي ابلاي غيركا كون كتقبر تخلي مالك فارمدي ابزا عاد زلو نابو ابلاي غيركا سكولز بزون كتاتو تخلي حاجه ابز قرب كم تقدم بيلز بالكو انتايو تشالنج ناتو تمهراي خا تكون تمرت ما خفل دما زي لوني خا توسد من مبرو خاون كابلوني كخون استرخاء نسدر خاون كي تحجز تخلي خا مهنياتو تمهراي خا من 3 عامات 4 عامات مالتي ግን እንድሕር እዚ ዝከኣል ኮይኑ እዚ እውን ኣማራፅታት ኣሎ ኣብቲ ሓደ ግን ናስራሕ ካሰ ዝኾነ ነብስኻ ክትጥውር ትኽእል ኢኻ ቅሩብ ገንዘብ ትረኺብካ እውን ካልኦት ሰባት ክትሕግዝ ትኽእል ኢኻ ቻለንጅ ክሰግሬት ኢልካ ከዓ ብኡ ሰግር ትኽእል ኢኻ ግን ከም ዝበልናዮ ብዙሓት እውን ኣለው ትኽኢሎም ፋርማሲስት ኮይኖም ይመፁ ምኻብ ካላ ሃገር ኣብዚ ሽዑ ከም ብሓድሽ ፋርምዲ የብሉ expedited زخون ندعر كوين لايك سب 3 عامات جلز وستالو قلتو مالتي كوموني غوريا ده حارتي فارمدس انت عاد لي ازب اللي حطيها مصيا مسلني حجي انت يزريون حجي باك جراوند ناتنا نريو خلو زوم ناتنا جروب اي ثينك كابانا ندحيز نبرن كابانا نقدميت زنبرن ابتي ناي فارماسي اب ايرترا قرب تقايري أبنا حجي مور برودكشن بيزد نيرو على فيزيكال كيمستري فيزيكال فارماسي اناليتيكال كيمستري بزح ناي كيمستري نغراتيو نيرو دحار ابناتكم صقش بي a little bit more فارماكوثيرابي خوينو اتي كال ناي كيمستري بزح نغير دما اوصيومو مالتي which is صبق حجي نحنا نزناي برودكشن سنتر زغونه تمرت حسكا مصيخا ابز عدي قرب كتصقم خيليو مالت اصنيخا بتمكرو بسراح كتفقو تخلن ديخا كن تمايركا خطرخبون اقداسيو السيرتيفيكيت نبعلو تفارمدي زبال كل اكاونت اقداسي مغنياتو اتناي فارماسيست بوزيشنز وين ما جوبس لومي كابتي زفرزولو فارمدي ويدما فارماسيست كاوي واحد سو كومبيتيشن هالو مالك راح باتشلر اوف فارماسي حيسكا كشجر يخليو ابريتيل دحاني ابتي هوسبيتال جن فارمدي كم بيزك ريكوايرمنت انها تقوم اليوم زخدو زلو مستي حدش ولدو مالك
ሕጂ ኣነ ከዓ ነዚ ኩነታት ስዝረኣኹ መጀመርያ ይጅምሮ ስለዘለኹ እቲ ፋርማሲስት ስራሕ ኣብዚ ዓዲ ብሕጂ እውን ነዊሕ ዓመታት ክሰርሓሉ ስለዘለካ ሎሚ ድሓን ከለኻ ንእሽተይ ከለኻ ፋርመዲ እንድሕር ወሲድካ ነዊሕ ዓመታት ከገልግለካ ይኽእል እዩ ካብ ዝብል ወሲደዮ ብጣዕሚ ካብቲ ሓደ ዝሕጉሰኒ ዝገበርክዎ ድማ እዚ እዩ እቲ ናቱ ጠቃምነት ድማ እንታይ እዩ ሓደ እቲ ክሊኒካል ትመሃር ኣለኻ ልክዕ ከምዚ ናይዚ ዓዲ ማለት እዩ ፋርመዲ ኣለካ ሰርቲፊኬት ብዙሕ ድሓን ዝኾነ ክሊኒካል ሮልስ ድማ ክትወስድ ትኽእል ኢኻ ማለት እዩ እዚ ሕጂ ሓደ ነገር ክንርስዖ ዘይብልና ግን እንታይ እዩ ኣብ ስራሕ ዓለምሲ እቲ ናትካ ኔትወርኪንግ እቲ ናትካ ወርኪንግ ኢቲክስ እቲ ንስራሕ ከመይ ጌርካ ትፍፅሞ ኤክስኪዩት ትገብሮ እዚ እውን ዘይነዓቕ ኣበርክቶ ወይ ድማ ዝለዓለ ኣበርክቶ ኣለዎ እንድሕር ፕሩፍ ጌርካ ንስኻ ንፉዕ ምዃንካ ኣብ ስራሕካ ፅፉፍ ምዃንካ ሲ ወላ በቲ ባችለር ሒዝካ እውን ኣድማዒ ክትከውን ትኽእል ኢኻ ግን ሓንሳብ ግን ንሱ ከዓ መሓልኻ ክኸውን ይኽእል እዩ ድሓር ኣብቲ ኣፕሊኬሽን ፕሮሰስ ኢና መፂና መስለኒ ሕጂ ኣብዛ ዓዲ እና ስራሕካ ከም ፋርማሲስት ባችለር ሒዝካ ናብ ፋርመዲ ከሰጋግራ ዝኽእላ ስኩልስ ወይ ድማ ቤት ትምህርትታት ኣዝየን ውሕዳት እየን ኣይ ቲንክ 4 ተበዝሓ 5 እየን ዝኾና እዚአን ድማ ልክዕ ከምቲ ናይ ግራጁዌት ስኩል ወይ ከም ዝኾነ ኣፕሊኬሽን እናቱ ዝኾነ ፕሮሰስ ኣለዎ ሓደ ፕራክቲሲን ፋርማሲስት ምዃንካ እቲ ላይሰንስ ናትካ ክርእይዎ ኣለዎን ትሰርሕ ከም ዘለኻ ድማ መረጋገፂ ህልሎ እቲ ናትካ ትራንስክሪፕት እውን ክስደደልና ኣለዎ ካብተን ክሬደንሻሊን ኦርጋናይዜሽንስ ዝበልናዮ ቅድም ኣቢልና ስቴትመንት ኦፍ ፐርፐስ ድማ ከዓ ክትፅሕፍ ኣለካ ሕጂ ገሊአን 2 ዓመትን ፈረቓን ይወስዳ ገሊአን ድማ 2 ዓመት እዛ ኣነ ዝገበርክዋ ሕጂ ኣብ ቦስተን ትርከብ MCPHS ትበሃል ገለገለ ኤርትራውያን እውን ኣቢሎም ኣለው እዚኣ ሕጂ 2 ዓመት እያ ትወስደልካ ኣነ እታ ፋርማሲስት ላይሰንስ ምስ ሓስክዋ ከም ፋርማሲስት ክሰርሕ ጅምር ከብል ከለኹን እታ ትምህርቲ ናይ ፋርመድን ብሓንሳብ የጀሚረን ምክንያቱ እናሰራሕካ 8 ሰዓት እናሰራሕካ እቲ ተወሳኺ ትምህርቲ ትመሃሮ ስለዝኾነ ወርኪንግ ፋርማሲስት እዩ ዝወስዶ ማለት እዩ ነዚ ፕሮግራም ሕጂ ኣይ ቲንክ ኣብኣያ ሳያ መስለኒ ኔራታ ናይ ኣፕሊኬሽን ፕሮሰስ ከም ዝበልክዎ ድማ 2 ዓመት ወሲዱለይ ንዓይ ማለት እዩ ያ ሕጂ እንታይ መጀመርታ መራ የድንቐካ ማለት እዩ መጀመርታ ዝኽሉ ክብደት ናይ ላይሰንሲን ሰጊርካስ ካልኣይካ ክትቀፅል ምኽኣልካ እንደገና እቲ ሓይሊ ካበይ መፅኡ ገለ ብዙሕ እዩ ኣድናቆተይ ማለት እዩ ይገርም ግን እንታይ መፅያትኒ እንዳተዛረብካ ከለኻ ካብ ሓደ ካብቲ ሪኳየርመንት ሲ ፕራክቲሲን ፋርማሲስት ክትከውን ኣለካ ኢልካ ማለት እዩ ኣይኮንካን ከ ግን እቲ ካልእ ሪኳየርመንት እንተማሊእካዮ وحجي I think ኣብ ስኩል ናብ ስኩል ይፈላለዩ ሕጂ እዛ ናተይ ስኩል I think strict ኣይነበረትን ኣነ ሕጂስ ጀሚረ ነይረ ፕራክቲስ ገብር ከም ፋርማሲስት ግን ዓመት ሙሉእ ወይ ገለ ፕራክቲስ ኣይገበርኩን ሶ ጥራሕ ፋርማሲስት ኩን እምበር ጀምር ትሰርሕ ሃለኻ ጥራሕ ኩን እምበር ዓመት ጌርካንሲ ሳ ብዙሕ ኣይነበረትን ብዙሕ ሲ ስትረስ ኣይገበሩላን ሶ እሳ ደሓንያ መስለኒ ተን ካልኦት ዩኒቨርሲታት ግን ቁርብ ትርርብ ላይም እዛ ሕጂ ኣብዚ ከባቢ ፔንስልቬንያ ነይራ ሓንቲ ሸነንዳዋ ትበሃል ዩኒቨርሲቲ እሳ ሕጂ ዓመት ዘይገበርካ ንቅበለካ ናይሎምኒ ማለት እዩ ግን እንድሕር ፕራክቲሲን ፋርማሲስት ዘይኮንካ ላይሰንስ ትሕዘ ይብልካ ኣብቲ ዓዲ ወይ ድማ ኣብዛ ዓዲ እዛ ፕሮግራም እዚኣ ንዓኻ ኣይኮነትን ማለት እዩ እስኻ ናበይካ ክትምለስ ናብታ ቅድም ኣቢልና ዝበልናያ ናብቲ ግራጁዌት ኣንደር ግራጁዌት ፋርመዲ ኣብኡ ኢኻ ከተብል ማለት እዩ እዚኣ ኦልሬዲ ላይሰንስ ሒዝካ ፕራክቲስ ክትገብር ኣለካ እዛ ፋርመዲ ከተብላ እንድሕር ኮንካ ማለት እዩ ግን እዚ ሕጂ ብንዓና ከም ዘይ ወዲ ከም ዘይ ኣሜሪካዊ ትመሰረቱ ካብ ኣሜሪካ ስለ ዝጀመርካ እምበር ወይ ኣብኡ ሓሊልካ ዝጀመርካ ኣንደር ግራጁዌት ናትካ ስታዲ ኣብኡ ዝጀመርካ ትኾንካ ግን ፋርማሲስት ከይኮንካ እውን ትኽእልካ ክትቅፅል ትኽእል ኢኻ ከምዚ
accelerated ديكم تقولوا صم مثلني كم زي integrated اللي هو سيستم على كم زي كيف قرص كاتي أندر مسودة خامس وورد مس تمرقص بقطع تخص له سيستم على لكم مثلني كمي مالك هو كمي مالك أجش حوي كمي مالته نابن تاباناس كم زي bachelor أيقونا plus ماستر وصل مالته بحسب كيف قرص كات bachelor يمكن program تاجي خاص كل فويت خلني خافر هم بالله أبغى كله مثلاً كاب بجمرتا أو أنت تماهر كاتي أنا بيتنا كمالته هو طبعا على خايتينك خمسة حج قال يوم كم زبال كايو باتشلر ناي بيولوجي ديو ناي كيمستري ناي زخنا خالد حيزوم تصون حموني دحرينا بتفار مدي بروفيشني أتو قال يوم دم هاي سكول وديوم ألوا كم زبا يونيفرسيتات نشدش عامة وصدلهم تي بري ميدن تي ناي فارماسيست كورسن كله بحنساب تقصلها معناته يا كم الله نعم حجز تي requirement ناي practice in pharmacy from كل حاجة لازم يساعد من كتر من يزخ بالله هو زيهم حج كم بحدش هاي لو مجي مروسة زلو أي اليومني زناتنا جن already سخا bachelor ناي pharmacy سزلك أمها تسرح له سزلك ت practice أنت قبرو سزلك تي ناتكا ناب فارمدي مهانسي وين أبو نمسجار يقلل كاب جبيا كاب كال بتحت الجمر زلوا ماله يا قرم بحكاية لها مزي بزت أساسر من البعض زونا نعهم أبناتكم أبي يسيد راح زرلو خون خيلي كم مويا ويكا دحري مرقة مالسي فارميدي حجي خم دحر مرقة يناهبلو مثلني كابز قصير كون بتقرنيا بعد خاطر هو اللي دخل ريزيدنسي زبحال كم انتي نقول له زي هجم عاد حجي سبيشاليزيشن مالتي يا بوست جراجويت يمزولو بوست جراجويت برلو حجي نسو كم وين لكم سبيشاليزيشن برلو ويك امور اب حدا زعلمه تمرتي مالتي سلازي إذا انتي مالتي بمسرته نمنتاي مالتي مسحاب زعلنا يو قال أجات أمسي زيون كم ذو سير كايو مالتي فرميدي دوايبل كان سوق يمكا ريزيدنسي زبهلون كم زغط سألكا نمنتاي دلي خايو انتاي مالتي خاني انتاي يوتيناتو تريت كا فرميدي مالتي زعبيوس انتاي فرميدي كونكا زير خب كايو انتاي زي بموساركاس انتاي وي حلفا وي مور بريفيليج انت لك وي بموياوي بريفيليج مالته قلب لك بدهتاتكم زرلو فلتي كنت اوصل تخيل سلازي دياون اصبع بيلكا هو حجي كم زبلك تي فارمدي تفارمدي حجينا عنايو كم مشالو باتشلر حيسكاس كم توساخي نبلو زلنا نبري كله أبزي أمريكا graduates قبل بفارماسي فارمدي مالتي دكتور فارماسي حجي مسومي خا معرض خون زلها ما تفارمدي بمبار الصوم دحريو خا أنت علوهم زي residencies بلوه PGY1 PGY2 postgraduate year 1 year 2 مالتي إذا حجي مور specialize زبليو مورد ما كلينيكاليو معناته عمت ملو تمهار لها بروجكتات وهابك ريسيرش وهابك حجزي ريزيدنسي يير حدا يير نحر غير كاسي كم 3 عمت تمكرو يحسب لك هذا يير ناي ريزيدنسي 3 عمت جراوند وي براكتيس قبل كايو تمكرو يحسب زدما ازي صعق زخوني اب سومنسي كاب 8 ساعات نلعب خسر حاجه مالك لك خم زخونه فارماسيسنا صراحه بتوسخ دما بزح بروجكتات مصنعتات بتاتنا قبرك እዚ ጅማ ሕጂ እንታይ እዩ ከምዛ ቅድመ ዝበልኩ ሞር ክሊኒካል እዩ ማለት እዩ ጃነ እቲ ፋርማሲ ጥራሕ ኣቢለ ዘይገደፍኮ እንታይ እዩ ሕጂ እቲ ፋርማሲ እውን ወላ ሓንቲ ከምኡ ዓይነት ስታይ
ጥቕሚ ኣለዎ ወላ እቲ ክሊኒካል ሮል እውን ክትረኽቦ ትኽእል ኢኻ ፀገም የብሉን ግን مش አሎ ካብኡ ዝበለፀ እውን ኣሎ እቲ ሬሲደንሲ ዝበሃል ልክዕ ከምዚ ናይ ሜዲካል ዶክተር ሬሲደንሲ ዘለዎ እዚ ድማ ከምኡ ሕጂ ሞር ክሊኒካል እዩ ምስ ፔሸንት ክትራኸብ ኢኻ ኣብቲ ስራሕካ እውን ድሓን ዝኾነ ዕግበት ክትረኽበሉ ኢኻ ማለት እዩ ኣነ ሕጂ ናተይ ዝነበረ ኣብዚ ዩኒቨርሲቲ ኦፍ ሚኒሶታ ambulatory care ዝበሃል እዩ ድማ ኣብ ክሊኒክስ ነቶም ፔሸንት ትሪእየሉ ማለት እዩ ኣብቲ ናቶም ዳያቤቲስ ቱ ሃይፐርቴንሽን ድዩ ወላ እዚ ኖርማል ኮንስቲፔሽን ወይ ዳያርያ ብዙሕ ሽግራቶም ሒዞም ይመፁ እሞኒ ልክዕ ስኻ ከም ናይ ዶክተር ኮንካ ትሪእዮም እዚ ድማ በቲ CPA ዝበሃል ኮላቦሬቲቭ ፕራክቲስ ኣግሪመንት ተጠቒምካ መድሃኒታት ተጉድል ፕሪስክራይብ ትገብር ዲስኮንቲኒው ትገብር ወይ ድማ ተቋርፅ እዚ ድማ በቲ ናይቲ ፕሮቫይደር ሽም ተጠቒምካ ማለት እዩ ሶ እቲ ቀንዲ ንዓይ ስታይ ዝገበረኒ እኳ እንታይ እዩ ነቲ ሰብ ነናቱ ዝኾነ ረቋሒታት ክህልዎ ክእል እንድዩ ወይ ድማ ፋክተራት ናይ ግድን ሬዚደንሲ ከተብል እውን ዘድሊ ኣይኮነን እንድሕር ኣብ ስራሕካ ንጡፍ ኮንካ ንፉዕ ኮንካ እንድሕር ክትገብሮ ትኽእል ምዃንካ ርእዮም ክሊኒካል ሮልስ ክህቡካ ክእሉ እዮም ፀገም የብሉ ንዓይ ዘበለኒ ግን እንታይ እዩ ኣብቲ ግዜ ኮቪድ 2020 ኣብዚ ሚኒሶታ ናይ ጆርጅ ፍሎይድ ዝበሃል ኩነታት ነይሩ ሕድኖ ፀጊሽ ሰሚዕኹም እንትኾንኩም እዚ ሕጂ እንታይ ነይሩ እቲ ሳርፌስ ዝገበረ እቲ ኣብ መንጎ ፃዕዱን ፀለምትን ኢሚግራንትስን ዘሎ ፍልልይ ኣብ ሃብቲ ይኹን ኣብ ኣክሰስ ናይ ሕክምና ይኹን ኣብ ዝተፈላለዩ ነገራት እዚ ነይሩ ማለት እዩ ኣነ ሕጂ ከም ፋርማሲስት በታ ሞያይ ናተይ እንታይ ክገብር ይኽእል ካብ ዝብል እየ ከምኡ ሓሲበ ምክንያቱ ሕጂ ኣብዚ ሚኒሶታ ተሪኢና ብዙሕ ሓበሻ ኣሎ ብዙሕ ኢሚግራንት ኣሎ ኣንደር ሰርቪድ ኮሚኒቲ ዝበሃሉ ማለት እዩ ነዚኦም ዘይሕግዞም ወይ ድማ ምስራሕ መስርሑ ኣብዚ ጉዳይ እዚስ ቁሩብ ናትካ ወክቶ ምግባር ይከኣል እዩ ካብ ዝብል ጀሚሮ እዮም ኣዝዩ ፅዑቕ ነይሩ ከቢድ እውን ቀሊል ኣይኮነን ኣዝዩ ኮምፒቲቲቭ እውን ንባዕሉ ከምቲ ነቲ ግራጁዌት ስኩል ኣፕላይ ትገብረሉ ናቱ እውን እዚ ኣፕሊኬሽን ፕሮሰስ ኣለዎ ኮምፒቲቲቭ እዩ ብዙሓት ይደልይዎ እዮም ብጣዕሚ ብዙሓት ዘይረኸቦ እውን ምሽ ኣሎ ይስምዖም ማለት እዩ ኣዝዩ ኮምፒቲቲቭ ነቶም ሓደሽ ግራጁዌት ዝገብሩ ግን ሕጂ ኣብዚ እንታይ ዝበሃል ኣሎ ከዓኒ ኩሉ ግዜ ኣብ ሕክምና ይኹን ኣብ ዝኾነ እቲ ፔሸንት ዝሕከም ዘሎ ተተኻኢሉ ብንዕኡ ዝመስል ሰብ ወይ ኣብቲ ኦርጋናይዜሽን እቲ ኢንክሉዥን ናይ ዳይቨርሲቲ ዝበሃል እቲ ብዙሕነት ናይ ሰባት ዓሌታት ኩሉ እዚ ክህሉ ኣለዎ ማለት እዩ ሕጂ ሓደ ሓበሻ ንዓይን እቲ ካልእ ዓሌትን ክሪኡ ከሎ ንዓኻ ሞር ከኣምነካ ክእል ምክንያቱ ሓደ ቋንቋ ትዛረብ ሓደ ካልቸር ኢኻ እንታይ ብድሆታት ኣለዉ እንትፈልጦ ኢኻ እዚ ሕጂ ነይሩ እቲ መበገሲ እዚ ክትወስዶ ኣለካ ኣድላይ ኣይኮነን ተኽኢልካ ግን ፅቡቕ ነገር እዩ ኣብቲ ናትካ መፃኢ ሂወት ናይ ፋርማሲስት ካሪየር ብዙሕ ሓገዝ ኣለዎ ሕጂ ኣነ ብዝሰርሓሉ ዘለኹ ፔሸንት ኢና ንርኢ ሞር ክሊኒካል ሮል ኣለካ ማለት እዩ ክሊኒካል ፋርማሲስት ክሰርሕ ኣብኣ ዘይጠቐስክዎን ወይ ዝገደፍክዎን እንተለዋ ፀግሽ ምናልባት ጠቂስካዮ ኢኻ ኣፕሊኬሽን ብዙሕ ዲቴይል ክትከይድ ማለት ፍሉጥ እዩ ብዙሕ ዲማንዲንግ ከም ዝኾነ እቲ ፕሮሲጀር ናይ ኣፕሊኬሽን ገለት ንባዕሉ ኮምፒቲቲቭ ከም ዝኾነ ጠቂስካዮ ኣለካ ጠቂስካዮ ኢኻ ኩሉ መስለኒ ግን እንታይ ሓስብ ኣለኹስ ሕጂ ኸ ወዲኻ ዲኻ ድሕሪ ዘለና ድሕሪ ሬዚደንሲ ዝበሃል ኣሎ ዲ ወዲኻ ኢኻ ንፋርማሲ ዝምልከት ማለት እየ ወይሲ ሞር ስፔሻል ማለት መወዳእታ ከምዚ ይበለ ይፈልጥ እየ ግን ከምዚ ስም ዘለዎ ሓደ ሌቨልሲ ኣሎ ዲ ድሕሪዚ የለን ወይሲ በፂሕካ ኢኻ እትያ መወዳእታ ማለት ኩሉ ግዜ ሲ ሕጂ ቁሩብ እንታይ እዩ ተሪኢኻዮ ሲ
هذا بروفيشنال نحر كوين كاس كل جزء تمهرايخ إن شاء الله تتمرت سقط صالي اندحر كتمهار اندحر زي كالكا اندحر تمرت قاريص كياسي اندحر بيص كاتملس الله كم هذا بروفيشنال وي كم هذا سب ان دخم كاتخيدال خا مالتي ግን እቲ ኦፖርቹኒቲ ኮስት ከዓ ዝበሃል ኣሎ ናይ ፋሚሊ ጉዳይ ናይ ቆልዑ ጉዳይ እውን ንባዕሉ እሱ ከዓ ክትሓስበሉ ኣለካ ትሚልካ ጥራሕ ክትቅፅል ከዓ ማለት ኣይኮነን ግን ሕጂ እንታይ ኣሎ ልዕሊ እዚ ሰርቲፊኬሽን ዝበሃል ኣሎ ማለት ናይ ግድን ፋርሚዲ ክትብል ኣለካ ማለት ኣይኮነን ወይ ሬሲደንሲ ክትብል ኣለካ ማለት ኣይኮነን ሰርቲፊኬሽን ክትብል እዚ ናይ ንበዓል ፋርማኮቴራፔቲክ ሰርቲፊኬሽን ዝበሃል ኣሎ ፈተና ወሲድካ ሰርቲፋይ ትኾኖ ብኡ ድማ ከም ክሊኒካል ፋርማሲስት እውን ክሰርሕ ትኽእል ኢኻ ናይ ግድን ሬዚደንስ ክትብል ኣለካ ማለት ኣይኮነን ሶ ድሕሪ እዚ ሰርቲፊኬሽን ገለመለ እዩ ዘሎ እምበር ብዙሕ እቲ PGY2 እውን ዘድሊ ኣይመስለንን ሕጂ I think ናይ ትምህርቲ ጉዳይ ኣክል ኸውን እዩ يا يقرم يا حجي مساء اوريدي بزامون داتا تقيت كي طنحكا مساء اوكي مثلني كاب فارميدي داتا مهاركا خلخا يا حدار جميركا تزي تغاغي سلازي با كوريكت تقبرن تخيل هاو كمي غير كاتوها هدو نيركا زي قد سافر ميدين داتا مهاركا ديخا وي ابزدي حيرو بعلخا تبرو ግን ከመይ ጌርካ ተዋህዶ ነርካ ነዚ ነገራት እዚ ስራሕ ትምህርቲ ስድራ ቤት ኩሉ ማለት እዩ ያ እጂ ያ ጽቡቕ ኣለካ ፀግሽ ሓወይ ተሓዳርኮ ዳርጋ ኣብቲ ላይሰንሲን ክገብረሉ ዝጀመርኩ ግዜ ዳርጋ ኣብኡ እየ ጀሚረ ማለት እዩ 2017 ከባቢ ይመስለኒ ሶ ዝኩሉ ኤግዛማት ፕሮሰሳት ምስ ሓዳርን ምስ ቆልዑን ኢና ሓሊፍናዮ ማለት እዩ ሕጂ እሱ ከዓ ከቢድ ይገብሮ ንሱ ከዓ ከም ሞቲቬሽን እውን ከዓ ይኸውን እዩ ምክንያቱ ንስድራኻ ንደቅኻ ንሓዳርካ ወይ ድማ ናብራኻ ክትብል ኢኻ ዝኩሉ ትገብሮ እቲ ፋይናንሻል ሴኩሪቲ ዝበሃል ኣሎ ትናትካ ድሌት እውን ተወሳኺ ኣሎ ማለት እዩ ሕጂ ከመይ ጌርካ ተዋሃህዶ ንዝብል ሕቶ እንታይ እዩ ኣብዚ ሕጂ እቲ ቀንዲ ኣገዳሲ ዝኾነ እቲ ስምምዕ እዩ ማለት እዩ ምስ በዓል ቤትኪ ወይ ድማ ምስ በዓል እቲ ቤትካ ትሰማማዕ ኣለካ ምክንያቱ ንስኻ እንድሕር ኣብዚ ፎካስ ክትገብር ኮንካ እቲ ካልእ ናትካ ሪስፖንሲቢሊቲ ድማ ካልእ ሰብ ክሕግዘካ ኣለዎ ንስኻ ክትገብሮ ትኽእል በዓልቲ ሓዳርካ ወይ ድማ በዓል ሓዳርካ ክገብሮ ኣለዎ እዚ ሕጂ ክትሰማማዕ ኣለካ ማለት እዩ ጽቡቕ ነገሩ ናተይ በዓልቲ ሓዳረይ ኣብኡ ተሰማሚዕና ምስ እሳ ጉዳይ ናይ ቆልዑ ክትሕዞ ኣነ ድማ ነዚ ነገር እዚ ክውድኦ ማለት እዩ ምክንያቱ ከም ዝበልኩ ቅድም ኣብልየ ዜርካ እቲ ናብራኻ ተመሓይሽ እቶም ደቅኻ ድዩ ወይ ንኻልእ ድዩ እቲ ፅቡቕ ፊቸር ንምሃብ እዩ ኣብነት ንምዃን ትቐንዲ እዚ ስለ ዝኾነ ክትገብሮ ስለዘለካ ትገብሮ ሕጂ እቲ በዳሂ ምዃኑ ፍሉጥ እዩ ዘረባ እውን የብሉን ከም ስናፕሻት ሓንቲ ክበካ ድሕሪ ኮይነስ ሰዓት 8 ወይ ሰዓት 7 ወፊርካ እንድሕር ሰዓት 5 ገዛ ተመሊስካ 8 ሰዓት ሰሪሕካ ድሕሪኡ ኣሳይመንት ኣለካ ኤግዛማት ኣለካ ክትገብሮ ዘለካ ካብዚ ምትኺልካ ንእሽተይ ነገር በሊዕኻ ኦፊስካ ክትኣቱ ኢኻ ማለት እዩ ካብቲ ኦፊስካ ከዓ ሰዓት ክንደይ ትወፅእ ዝፍሉጥ ነገር ኣይኮነን ስካብ ትውድእ ድሕሪኡ ድማ ናይ ናብራኻ ጉዳይ ከዓ ኣለካ ሶ ድቅሰሉ ሰዓታት ኣዝዩ ውሕድ ክኸውን እዩ ነዚ ከዓ ድልው ክትከውን ኣለካ ሕጂ እቲ ፓሽን እዩ ማለት እዩ እቲ ፓሽን ናትካ ወይ እቲ ድሌትካ እንድሕር እቲ ብድሆታት ፀብለል ኢሉ ኣሎ ኮይኑ እንድሕር ምስ ሓዳርካ ከዓ ተሰማሚዕኻ እንድሕር ዋጋ ክኸፍል ድልው ኮይኑ ፓርትነር ናትካ ዘይከውን ነገር ኣይኮነን ይከኣል እዩ ማለት እዩ ብዙሓት ኣሕዋትና ሓትና ከምኡ እዮም ዝገብሩ ኣነ ጥራሕ ኣይኮንኩን ማለት እየ ያ
مالسي داي حسب صاني هذه بزح جزء حجي فلوت إيو بزح جزء درار دونجي خار لخا قلقات عمتات وانت رشين كات خواني خدرار ها بسن كادين كات مسزنا وركا يا تسمع قبل ذا قات ما كاقلني صحاقي ده قلنا بزحي وزلا بلكع والعافة بتصح ختم كل جزء يكون كان في نبع الخون حجز تركب تخيل قال جزيت هتكون زيت عملوا نسخ خبروا مع تبيزو تخونه بناي فاميلي نجارات يا هجي إذا كله بده هتات سجير كا بلس ندهرلو كخلو ندغنا ندفلت كا نزخلو سقومتي نزخلو كابنا بتناطير كاب زخلو خطبصح مرة تجرم أنا جوب ولدان يا أخي ولا كازخيل مرة دسبل سرح تركز أقش حوي سلازي زحتو زيا بقى خنو داينا مالتي إيش صلح اوكي سلازي اب نوحي جزي حزنا كالنا نمود داتا حتنا مالتي مالت انا زدال هو حتى كن سجر تنتهي بالنسا مالت ناتكا هبتام تمكرو يدلك بلك نزي خمسة كيلو صنعك بلك بزح كبلو كعتكا زي مسألني جن زي حتى تقا نجرات الله جزي انا قطاب مالتي بلك جن زي تمكرو خا بحتر زبالة إني أبغعزو زرلا أبغعزو تمرتين زرلو زناتك أبغعزو أكيد ما مصبيان زرلو ويون جلسات جميرو ما زرلو جنستيل أبي بدهوت زرلو مالتي بالسفر عليه مخنيات السفر عليه خاطر بدهوت أسكام ولا ونكرت قالوا أبي عدل زي سكولارشيب بروجرامات ستراجل زغبرو الله تسفا زقرصو كله يخولو بزي تمكرخا بلك بناتكا لرنس غيركا انتاي تمعدوم حفشاوي بزخونه مقد مالتي وصبغ لها أقش حوي مالت كابتن إشتي تمكرنا نمكفاليو نحن حجينا بزي درجاتات كنبصح زحجزنا بزحت سبات هالو مالتي كاب هي حساب له حساب زيد مالتي حجي كوم يو أنا حجز نجارات الزخ جبرو اندحر كيله تخماي زلو حوي أب إرترا زلو ديو أب كارلوت هاجرات زلو ديو أب زعد زلو ديو زي جبرو له أبنات يلا أنا سيفلوس أزقون كوي كده يكون عندي بتقدر غبوا عدل كم ترد أنس صراحة خو مالتي حج انتايو مجمريا علامة كهلو مالتي علامة سي كهلو ألو مغنياتو كابي مسيخا نبيت خيدا لخا انتي خاخت كون انتي خاخت قبرك زبل حطوتات سبك ملو سلوه من اسي من هذا ندحر تميل كان اقرا من قدها ديستنيشن كا زي تفلت ناي 5 عامات ناي 2 عامات ناي 4 عامات ناي 10 عامات ندحر بلان زي له خوينو ندحر نفسها بعلها بلان زي وصا خلا كل سبك وصا الكاي ناب زي دليو بوتاتات من كتكيدي خا مالت حجي علامان قولن مسهالوكا دحريو دما نابتا قولن وبصح زغبر صعرلو زخفل وقاتات አሉ ብዙሕ ነገራት ድማ ካብዛ ጎሉ እዚኣ ንፀጋም ንየማን ድሕሪት ከብለካ ዝመፅእ ንፋሳት ዲና ክንብሎ ውግኣት ዲና ክንብሎ ሽግራት ዲና ክንብሎ ክመፅእ እዩ ሶ እስኻ ግን ናብቲ ዕላማ ክትጥምት ኣለካ ማለት እዩ እቲ ዕላማኻ እንታይ እዩ ነዚ ዕላማ እዚ ጌርካ እንታይ ንምግባር ኢኻ ረብሓታት ናይዚ ዕላማ እንታይ ይኸውን ንዓኻ ጠቂሙ ንኻልኦት ክጠቅም እዩ ንስድራኻ ንዓድኻ ንሃገርካ ሕጂ ኣብ ዝኾነ ዓለም ንሃሉ ብዘየገድስ ከም ፋርማሲስት ክንከውን ንኽእል ካልእ ፕሮፌሽን ክኸውን ንኽእል ወይ እውን ፕሮፌሽን ዘየለ ኣብ ቢዝነስ እውን ክንህሉ ንኽእል ንኸውን
ኣብቲ ኩሉ ዝሓዝናዮ ግን ብዕላማ ብትግሃት ምስራሕ እዩ ሕጂ ኣብቶም ፋርማሲስት ዘለዉ ብድሕሪና ንክምለስ ኮይነ ኣብቲ ኣፕሊኬሽን ናይ ግራጁዌት ስኩል ብዝተኻለ መጠን ብግዚኡ ተሓዝናዮ ብጣዕሚ ኣገዳሲ እዩ ብግዚኡ ሒዝና ከማና ዝኣመሰሉ ሰባት ኣብ ጎንና ብምግባር እቲ ዘይርዳእናን ዘይንፈልጦን ነገራት ብምሕታት እቲ እንታይ ፅባሕ ንጎኸ የድልየኒ ናብዝን ክበፅሕ ብምባል ነዚ ብኣብኡ ክንሕዞ እንድሕር ሒዝናዮ እንድሕር ብሓንጎልና ሰላሲልናዮ እንድሕር ንዕኡ ዝግባእ ዋጋ ከፊልና ኣብቲ ክንበፅሖ እንደሊ ክንበፅሕ ኢና ማለት እዩ ከምታ ቅድማ ቢለ ዝበልኮ ድማ ኣብቲ ናይ ግራጁዌት ስኩል ኮሚኒኬሽን ክንሓምቕ የብልና ምስ ከማና ዝኣመሰሉ ኤርትራውያን ቅድሜና ዝሓለፉ ድዮም ምስቶም ግራጁዌት ስኩል ድዩ ምስቶም ፕሮፌሰራት ድዩ ኮሚኒኬት እምቢ ኢሎም ከዓ ደው ዘይምባል ምቕፃል ምሕታት ምኽኳሕ እንድሕር ኳሕኩሕካ ብዙሕ ግዜ ክፈተልካ እዩ ማለት እዩ ድሓር ኣብቶም ፋርማሲስት ዘለዉ ኤርትራውያን ድማ ኣብኦም ክንመፅእ ማለት ሰብ ነናቱ ዕላማን ድሌታትን እዩ ዘለዎ ናይ ግድን ከምዚ ኣነ ዝገበርኮ ክገብሩ ኣለዎም ማለት ኣይኮነን ግን እንድሕር ድሌት ኣሎ ኮይኑ ይከኣል እዩ ወላ ምስ ሓዳር ምስ ናብራ ዘይከኣል ነገር ኣይኮነን ጥራሕ ክንዓቢ ክንደልለና ክንምሃር ክንደልለና ካብ ዘለናዮ ደረጃ ድማ ካብኡ ድማ ክንውስኽ ክንደልለና ማለት እዩ እንድሕር ኮምፕላሰንት ኮይና ብዙሕ ግዜ ኣብኡ ክንተርፍ ንኽእል ኢና ማለት እዩ ግን ብዝተኻለ መጠን ኩሉ ግዜ ተምሃርቲ ክንምሃር ድልዋት ምዃን ቻለንጅ ምውሳድ ይኽእሎ እየ ከዓ ምባል እሱ ሕጂ ንብዙሓት ካባይ ጀሚርካ ይኸብደናዮ ኤርትራውያን እቲን ካብቲ ተዓብያና ክኸውን ይኽእል እዩ ይኽእሎ እየ ምባል ቁርብ ይኸብደናዮ እናኽኣልና ያኽእልና ካብ ትሕትና ድዩ ወይ ካብ ፍርሒ ድዩ ይኽእሎ እየ እናበልና ክንቅፅል ኣለና ኣብቲ ኮሚኒኬሽን ካብ ብዝተኻለ መጠን ንበርትዕ ኣጆና ፀግሽ ሓወይ የቐኒለ ثانك يو ابا ከለኹ ግዜ የብልናን ብዝተኻለ መጠን ኣብ ክልተ ክትምለሳ እንትኾንካ ሕጂ ዝመፅእ ትንሕቶ ካብ ምናልባት ካብ ተመክሮኻ ብዙሕ ኣፍልጦ ክህልወካ ክእል ዝናትና ሰብ ማለት እዩ ወይ ሓፈሻዊ ማለት ሓፈሻዊ ስለምንታይ ሰብ ኣይሰልጦም ካብቶም ቀንዲ እቲ ሰብ ስትራግል ክገብር ዝኽእል እዚ ኩሉ ፕሮግራማት እዚ መፅኡ ፖስት ግራጁዌት ንኸይገብር ገለሲ እንደገና ዝፈተነ ገለሲ ኣበይ ፌይል ዝገብር እቲ ሰብ ሓፈሻዊ ገምጋም ተሊካ ማለት ኣብ ክልተ ገለምቲ ግዜና ማለት هو أزياء خباد حتى أتصقش حوي مالت أنا نفسها خد زارب تخيل قلنا يسبات قرب خبدك أخل عندي قلنا أنا بحفشة كم تيردأني لازم حسبه مالتي جا خون غل كنا عون خون غل حجي مبزحته جزين تايو ندعيز مثلا أتي بدهوتات يو بدهوتات أب تأخلقات بعلنا بحنقولنا نفتح محلقات يو مالتي وأب كم صد أخمي غير خمسة قبر أنا دعمو خمسين دي كم زخ شجرات علوني اتخلق أنت هلو نايجزيو سافرين ويدما نايجزيو كبدت نابرة بمفرح أبتي enjoy مقبار طرح مشالو نجزيو محباس طرح أبكمو هنأتو نخيل I think قرب كباي جمير كقات ناي من باب تقولنا قرب كم تزقبا أيكونا أنا ولا حاجة نبع عليه كوريا كله عن سبع عنصر تذفي خاتم بمرنا بحكي دسيلو كا يكون أبتيناي graduate school ويا أبتيناي تمرتنا حرمات سخاجن I think عندي challenges يكون النازل لغات أبنتات زي مهلاويو ترول موديلز زي مهلاويو تماهيرون نحر سب كم تزقبو نحر زي تغيروا وي كم تزقبو نحر لو بتازي يمسيو ندحر أبتحي حبرة السب ويدما أبتكالتشر نحر زي النقات كوينو ويدما نحر كم ساي زي كوينو سون ناتو زقنا challenge كل وخيلي
ካልእ ዝብሎ ከዓ እቲ ንኩላትና ጎኒፍና ዘሎ ኩነታት ናይ ዓድና ናይ ሃገርና ኢንሻአላህ ከይቀሰንካ ብዙሕ ነገራት ዘየቕስነካ ከሎ ብዛዕባ ግራጁዌት ስኩል ክትሓስብ ብዛዕባ ፋርማሲስት ምዃን ክትሓስብ ብዛዕባ ዝንትን ክትሓስብ ይኸብደካ እዩ ሰብ ኣንጻብ ከብዲ ከይፀገበ ካልእ ሰብ እናተሸገረ ከሎ ብዛዕባ ናትካ ጥራሕ ክትሓስብ እውን ናብ ሰልፊሽ ይወስደካ እዩ ሕጂ እሱ እውን ኣሎ እቲ ቻለንጅታት ግን እንተሪኢኻ ከዓ ብዙሓት ኣሕዋትና ኣለዉ ኣብ ኩሉ ዓለም ኣዝዩ ብዙሕ ነገራት ፅቡቕ ዝገብሩ ዘለዉ ኣብ ፖለቲካ ይኹን ኣብ ትምህርቲ ይኹን ኣብ ሕጊ ኣብ ኮንስል ናይ ስቴት ትኹን ናይ ሲቲስ ትኹን እዚኦም ብዙሓት ዕዉታት ከዓ ኣለዉ ያ ኣቢልካ ኣለኻ ብዙሕ ክበሃል ይከኣል እዩ ኢልካ ኣለኻ ስለዚ ቅድሚ ምዕፃወይ ግዜ የብላን መስለኒ ሓፂር ክትብሎ ዘለካ ዝረሳዕካዮ ወይ ዝረሳዕኩካ እንተልዩ 30 ሰከንድ ክበካ ማለት ቅድሚ ምፍናወይ ፀግሽ ማለት ኣይ ቲንክ ዝበሃል እኳ ኢልናዮ ኢና ግን ዝኾነ ሰብ ሕቶ እንድሕር ኣለዎ ንዓይ ይኹን ፀግሽ ወይ ንኢሪብ ኮነ እዚ መደብ ዘዳለወ ኢሜይል ድዩ ወይ ኣብቲ ኮመንት ናይቲ ቪድዮ መፅሓፍ ከድልዩ ማለት እዩ ፀግሽ ሓወይ ግዜኻ ሰዊእኻ በኻ ሕጂ ለይቲ እዩ ዘሎ ካብ ድቃስካ ወሲድካ ፅባሕ እውን ስራሕ ተኣቱ ትኸውን ነዚ መደብ እዚ ክትሰርዖን ክትቅልሶን ፈቃደኛ ምዃንካ የመስግን ንኤሪብኮ ድማ ልክዕ ከምኡ ነዚ ሸኸም ዝተሰኪሙ ንህዝብና ወይ ድማ ንመነስያት ክበፅሕን ኣብነት ክኸውንን እዚ መደብ እዚ ምድላው ብጣዕሚ ምስጋና የቕርብ ንኩላትና ከምዚ ከማይ ፋርማሲስት ይኹን ካልኦት ድማ ዘለና ብዝተኻለ መጠን ኣብኡ ክንሳተፍ ብድሕሪና ዘሎ ኣሕዋትና ክንሕግዝ ብተመክሮ ይኹን ብካልእ ይኹን ይላቦ የቐኒየለይ በቃ ቴንክ ዩ ግዜና ወዲ ኣላ ደብሽ የቐኒየልና ፀውዒት ኤሪኮ ተቐቢልካ ፈቃደኛ ሰብ ዝኾንካ መራ ነመስግን ቴንክ ዩ ክንረኸብ ኢና ኣብ ቀፃሊ እሺ ፀግሽ የቐኒየልና ቴንክ ዩ